سلام نقولكم سمعتي نايز مدبزي سلام أملاك مش كلكم يكون مو نزي نايز سومنزي تاشعي مصنعتي حنفش فيش تبعي لا استسميت كتما زبلا رأستي فمصحف قدس كن مهارينا مو مجمريا نتصلي قدوس እግዚአብሔር أملاك سماين مدرن فطركا تمسكن نزا معلت سياسة لزحبكنا هيوت سلزحبكنا نمسكن باخاينا ننبر باخاينا نواساوس ንህይወት ዘድልየና ዝበለ ኩሉ ትቕርበልና ትህበና ንስኻ በይንኻ ኢኻ እሞ መንፈስካ ቃልካ ክንጽንዕ ከለና ምሳና ኩና ይትፈለየና ምስትውዓል ሃበና ብስም ኢየሱስ ኣሜን። እዚ ታሽዓይ መጽናዕቲ ናይ ሶም እዚ ሕንፍሽፍሽ ተባሂላ ዝተሰሜት ከተማ እንታይ እያ እዚኣ? መን እያ እዚኣ? ቃል ኣምላኽ ብዛዕባ እዚ እንታይ ይምህር? ካብ ቃል ኣምላኽ ኢና ወሲድናዮ እቲ ኣርእስቲ ብዛዕባ ሕንፍሽፍሽ ተባሂላ ዝተሰሜት ከተማ ከም ዘላ ኣብ መጽሓፍ ራእይ ዮሃንስ ከምኡውን ታሪኻዊ ድሕረ ባይታ ኣለዎ ኣብ ብሉይ ኪዳን ክንርኢ ኢና። እቲ መበገሲ ዝኾነና ጥቕሲ ከምዚ እዩ። ኣብ ራእይ ዮሃንስ ምዕራፍ 17 ፍቕዲ 14 ኢና ንረኽቦ። ከምዚ ይብል እዚኣቶም ምስቲ ገንሸል ክዋጉ እዮም፣ እቲ ገንሸል ግና ጎይታ ጎይተትን ንጉስ ነገስታትን እሞ ክስዕሮም እዩ። እቶም ምስኡ ዘለዉ ጽዋዓትን ሕሩያትን እሙናትን ድማ ክስዕሩ እዮም። ስለዚ ክርስቶስ እንታይ እዩ? ክስዕር እዩ። ውግእ ከም ዘሎ ኣብ ሰማይ ዝጀመረ ውግእ ናብ ምድሪ ድማ ተስፋሕፍሕ ውግእ ኣሎ። እዚ ተዓቢ ቅልስ ተዓቢ ውግእ ሚካኤል መላእኽትን ምስ ትገበል ተዋግኡ ወይ ድማ እቲ ናይ ጥንቲ ተመን ኢልዎ ትገበል ሰይጣን። ስለዚ ሚካኤል መላእኽቱን ምስ ትገበል ተዋግኡ ኣብ ሰማይ ውግእ ምስጢር እዚ ሰይጣን እቲ ናይ መጀመርያ ፍጹም መልኣኽ ዝለዓለ ስልጣን ዝነበሮ ክቡር መልኣኽ ኣብ ጥቓ ኣምላኽ ዝቐርብ ዝነበረ ዓልዩ ኣንጻር መንግስቲ ኣምላኽ ዓልዩ ውግእ ድማ ተኻይዱ ኣብ ሰማይ ሽዑ ሰማይ ተሳዒሩ ተጓሒፉን ኣብዚ ምድሪ እዚ እንተኾነ እቲ ዕልወት ድማ ኣብዚ ምድሪ እዚ ከም ተስፋሕፍሕ ገይርዎ ቀዳሞት ወለድና ነቲ ሓሶት ተቐቢሎሞ። ስለዚ እዚ ዓለም ከምዛ ንሪኣ ዘለና ኮይና ጎይታ ከዓ ኣይቋረፀን ህዝቢ ንምድሓን ወይ ድማ ነዚ ተፃብኦ እዚ ነዚ ኣንጻር ጽድቂ ኣንጻር ሓቂ ኣንጻር ፍትሒ ኣንጻር መንግስቲ ኣምላኽ ዝቐንዐ ኩናት ጎይታ መወዳእታ ክገብረሉ ብፍትሓዊ መንገዲ ድማኒ ኩሉ ግዜ ምስ ሰርሐ እዩ። ኩሉ ከዓ እቶም ዝወደቕና ደቂ ሰባት ንምድሓንና በጃ ሞይቱ ማለት እዩ። ስለዚ ግን ክውዳእ እዩ ጎይታ ከዓ ክዛዝሞ እዩ ብዓወት። ስለዚ ኣብ መወዳእታ ዋላ እኳ እቲ ኩነታት ከም ዘለዎ እንተሎ ግን ቃል ኣምላኽ እንታይ ይነግረና? ብዓወት ክርስቶስ ከም ዝዛዘም እዩ ዝነግረና። እዚኣቶም ምስቲ ገንሸል ክዋጉ እዮም፣ እቲ ገንሸል ግና ጎይታ ጎይተትን ንጉስ ነገስታትን እሞ ክስዕሮም እዩ። እቶም ምስኡ ዘለዉ ጽዋዓትን ሕሩያትን እሙናትን ድማ ክስዕሩ እዮም። ኩሎም እዮም ተጸዊዖም፣ ግን ነቲ ጻውዒት ዘኽበሩ ተሓርዮም ማለት እዩ። ንሳቶም ድማ እሙናት እዮም ስለ ዝኾኑ ምስ ክርስቶስ ክስዕሩ እዮም ይብለና። እዚ እቲ ጥቕሲ መበገሲ ዝኾነና ማለት እዩ። ኣብቲ ብዛዕባ እቲ ኣብ መንጎ ክርስቶስን ሰይጣንን ዘሎ ግጭት ዝገልጽ ራእይ ክልተ ኣንስቲ ኣለዋ። ክልተ ኣንስቲ ኣለዋ። ኣብዚ ትርእይዎ ከም ዘለኹም ሕጂ ኣብ ጸጋም ዘላ ሰበይቲ እዚኣ ከዓ ክልተ ኣንስቲ ኣለዋ ብሓፂሩ። ጻዕዳ ክዳን ተኸዲና ደው ዝበለትን ብሰይጣን እትሳደድን ሰበይቲ ኣብ ራእይ ዮሃንስ 12 ድሙቕ ቀይሕ ክዳን ዝለበሰትን ኮፍ ዝበለትን ብሰይጣን እትድገፍን ሰበይቲ ኣብ ራእይ ዮሃንስ ምዕራፍ 17 ከምኡውን ኣብ 18 ንረኽበን። ዘ ክልተ ኣንስቲ እዚኣተን ናይ ካልኣይ መልኣኽ መልእኽቲ ነታ ካልኣይቲ ሰበይቲ የመልክት። ባቢሎን ወይ ድማ ሕንፍሽፍሽ እዚኣ እንታይ ኮይና ወዲቓ ወዲቓ ይብል ኣብ ራእይ ዮሃንስ ምዕራፍ 14 ፍቕዲ 8 ማለት እዩ። ሕጂ እቲ ኣብዚ መጽናዕቲ እዚ ንሪኦ ኣገደሲ ነጥብታት ከም ዝስዕብ ይኸውን። ክልተ ተጻረርቲ ስርዓታት ከም ዘለዉ፣ ክልተ ዓይነት ወይኒ ከም ዘሎ፣ ክልተ ኣገባባት ኣተሓሳስባ ከም ዘሎ፣ ክልተ ዝተፈላለዩ መራሕቲ ከምኡ ድማ ክልተ ዓይነታት ኣምልኾ ዝብል ነዘን ነጥብታት እዚአን ክንሪአን ኢና። ክልተ ዓይነት ስርዓታት እጂ ኣብ ራእይ ዮሃንስ 14 ፍቕዲ 8 ከምዚ ነንብብ። ካልኣይ መልኣኽ ድማ እታ ካብ ወይኒ ቁጥዓ ምንዝርናኣኑ ኩሎም ኣህዛብ ዘስተየቶም ዓባይ ባቢሎን ወዲቓ ወዲቓ እናበለ ሰዓቦ።
ዮሃንስ ንመጽሓፍ ራእይ ዮሃንስ ድሕሪ መጽሓፉ ነዊሕ ከይጸንሐ ሮማዊ ሃጸይ ትራጃን ብ116 ድሕሪ ልደተ ክርስቶስ ንባቢሎን በጺሕዋ። ንሱ ኣብኡ ዑናታት ጥራይ ረኺቡ። ስለዚ ዮሃንስ ብዛዕባ ቃል ብቓሉ ከተማ ባቢሎን ኣይኮነን ዝዛረብ ዝነበረ። ብመሰረት ኦሪት ዘፍጥረት ምዕራፍ 11 ፍቕዲ 9 ባቢሎን ማለት ሕንፍሽፍሽ ማለት እዩ። ኣብ መወዳእታ ዓለም ሃይማኖታዊ ስርዓት ንሓቂ ምስ ሓሶት ክሕውሶ እዩ። በዚ ከምዚ ድማ ሕንፍሽፍሽ ከምጽእ እዩ። ብኻልእ ሸነኽ ድማ እታ ንጽሕቲ ሰበይቲ ተምሳል ናይ ኣብ ሓቂ ዝተመስረተ ሃይማኖታዊ ስርዓት እያ። ኣብ መወዳእታ ዓለም ንባቢሎን ክትስዕብ እያ። ነቶም እሙናት ትርፎፍ እያ ዝተረፉ ዘርኢ ናይታ ሰበይቲ ማለት እዩ ድማ እንታይ ክትገብሮም እያ? ከተሸግሮም እያ። እንተኾነ ግን ባቢሎን ትወድቕ እያ። ክልተ ዓይነት ወይኒ እጂ ኣብዚ ብየማንን ጸጋምን ትርእይዎ ዘለኹም ሓደ ምስሊ ናይ ክርስቶስ ማለት ኣሎ። ድራር ጎይታ ንብሎ ጎይታ ባዕሉ ዝሰርዖ ስርዓት እዩ። ካብዚ ወይኒ እዚ ምስ ትሰትዩ ደመው ናይ ሓድሽ ኪዳን ደሙ ንዝክር፣ ህብስቲ ከዓ ናይቲ ዝተሃርመ ስግኡ ማለት እዩ። ሞቱ ክሳብ ዝመጽእ ጎይታ እዚ ክንወስዶ ከም ዘለና ከም መዘከርታ ይነግረና ብዛዕባ እቲ ትምህርቲ ኣብ መስዋእቲ ናይ ክርስቶስ ንዓለም በጃ ከም ዝሓለፈ እዚ እቲ መድሓኒ እዚ እቲ መገዲ መሰረቱ ኣብዚ ዘይገበረ ትምህርቲ ናይ ባቢሎን እዩ። ስለዚ እቲ ሓቀኛ ወይኒ ዝበሃል እንታይ እዩ? መሰረቱ ኣብ መስዋእቲ ክርስቶስ ኣምላኽ በቲ ሓደ ወዲ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእ ስንወዲ በጃ ክሳዕ ክንዲ ዝንዓለም ኣፍቀራ ይብለና ወንጌል ዮሃንስ ምዕራፍ 3:16። ስለዚ እዘን ብየማንን ብጸጋምን ዘለዋ ትርእይዎን ዘለኹም ክልተ ዓይነት ወይኒ ማለት ትምህርቲ ማለት እዩ። ግን ሓቀኛ ትምህርቲ ሓሶት ትምህርቲ እቲ ሓሶት ወይኒ ትመስከረ ወይኒ እንታይ እዩ? ንሓቂ ምስ ሓሶት ዝሓዋወሰ እዩ። እቲ ናይ ክርስቶስ ወይኒ ግን ኣብ ደም ክርስቶስን ኣብቲ መስዋእቱ ኣብኡ ጥራሕ ዘተኮረ ትምህርቲ ከዓ ጽሩይ ወይኒ ይበሃል ማለት እዩ። እጂ ኣብ ራእይ ዮሃንስ 18:3 እንታይ ነንብብ? ኩሎም ኣሕዛብ ካብቲ ወይኒ ቁጣዓ ምንዝርና ኣሰትዮም ነገሥታት ምድሪ ምስ ኣመንዚሮም ነጋዶ ምድሪ እውን ብሓይሊ ጽጋባ ሃብቲሞም እናበለ ብብርቱዕ ድምፂ ጨደረ። ስለዚ ዓለም ለኻዊት እያ እዚኣ ነገሥታት ምድሪ ይብል። ስለዚ ኣብ ክንዲ ምስ ክርስቶስ ሰብኣያ ክኸውን ዝግብኦ ግን ምስ ነገሥታት ምድሪ እንታይ ገይራ መንዚራ ማለት እዩ። እጂ ባቢሎን ምስ ነገሥታት ምድሪ ነጋዶን ኣመንዝረት። ቤተ ክርስቲያን እቲ ሓቀኛ ሰብኣያ ኢየሱስ ክርስቶስ ጠንጢና ሓደገቶ ብዘይ ሕጋዊ መንገዲ ወይ ብዝሙት ድማ ምስ ሲቪላዊ ፖለቲካውያን ሓይልታት ሓቢራ ኣብ ትርእይዎ ዘለኹም ናይ ቀለቤት ማለት እዩ። ኣብዚ ዘሎ ቤተ ክርስቲያን ምስ ምድራዊ መንግስቲ ማለት እዩ ኣብ ክንዲ ምስ ክርስቶስ። ስለዚ እዚ እቲ ምንዝርና ዝበሃል ነቲ ጽሩይ ወይኒ ናይ ወንጌል ኣመራሲሓቶ ነቲ ናይ ገዛእ ርእሳ ወይኒ ሓሳባታ ድማ ንህዝብታት ወይ መንግስታት ምድሪ ይሃበቶም። ድሕሪ ደጊም ናይ ምድራዊ መንግስታት ደገፍ ንኽትረክብ ንክርስቶስ ኣይክትስዕቦን እያ። ትርእይዋ ዘለኹም ኣብዚ ምስሊ እዚ ማለት እዩ። ንሳ እታ ባቢሎን ብሰበይቲ ተመሲላ ዘላ ነገሥታት ምድሪ ከዓ ቀሪሓ ተስትዮም ኣላ። ናታ ሓሳባት ኣብ ቃል ኣምላኽ ዘይተመስረተ ፍልስፍና ናይ ባዕላ ኣተሓሳስባ ብዛዕባ ምድሓን ኩሉ መንግስታት ምድሪ ትነግሮም ማለት እዩ ትህቦም። ይኹን እምበር እታ ንጽሕቲ ቤተ ክርስቲያን ሰብኣያ እምንቲ ኮይና ትነብር ጽሩይ ወይኒ ነቲ ካብ ሓጢኣት ዘጽርይ ክቡር ደም ክርስቶስ ጥራይ ትዕድል ከምቲ ክርስቶስ ዝበሎ ማለት እዩ። ደቁ ካብ ባቢሎን ክወፁ ኣምላኽ ግን ይጽውዕ፣ ህዝበይ ካብኣ ውፁ ይብል ኣብ ራእይ ዮሃንስ ምዕራፍ 18። ስለዚ ብዙሓት ሰባት ኣብዘን ዝወደቐ ኣብያተ ክርስቲያናት ወይ ኣለዉ በቲ ዝፈልጥዎ ሓቂ ዝመላለሱ ብቕንዕና ግን ዘይፈልጡ እግዚኣብሔር ግን ከብርሃሎም እዩ። ምስ ኣብርሃሎም ግን ክወፁ ካብኡ ንሓቂ እሙናት ክኾኑ ድማ ይጽውዕ ማለት እዩ። ክልተ ኣገባባት ኣተሓሳስባ ራእይ ዮሃንስ 17:5 እንታይ ይብለና? ኣብ ግንባራ ከዓ ምስጢር እታ ዓባይ ባቢሎን ኣደ ኣመናዝርን ኣደ ርክሰት ምድርን ዝብል ስም ጽሑፍ እዩ። ስለዚ ፍልጥቲ እያ እዚኣ። እዚ ስርዓት እዚ ብዝኾነ ይኹን መንገዲ ከይተለለየ ክሓልፍ ኣይከኣልን እዩ። እቲ ሓቂ ክፈልጥ ንዝደለየ ሰብ መን እያ እዛ ዓለም ለኻዊት ኣብ ብምሉእ ዓለም ኣደ ርክሰት ምድሪ ተባሂላ ዘላ ኢልካ እንድሕር ሓቲትካ ብቐሊሉ ክትፍለጥ ትከኣል እያ ማለት እዩ።
እታ በኽሪ ወይ ናይ መጀመርያ ባቢሎን ድሕሪ ቁሉዕ ዕልወት ኣንጻር ኣምላኽ እያ ተመስሪታ። ሕጂ ኣብ ዘፍጥረት 11 ካብ 1 ክሳብ 4 ግንቢ ክሰርሑ ፈቲኖም ኣንጻር ቃል ኣምላኽ እግዚኣብሔር ንምድሪ ምልእዋ ምለኽዋ ኢሉ ግን ንሶም ኣብ ሓደ ቦታ ክሰፍሩ ወሲኖም። እዚ ድማ ቁሉዕ ዕልወት ኣንጻር ትእዛዝ ኣምላኽ እዩ። እዚ ድማ ልክዕ ከምታ ምሳልያዊት ባቢሎን እዩ። ስለታ ናይ መንፈሳዊት ባቢሎን ከዓ ከምኡ እያ ኣንጻርቲ ቃል ኣምላኽ እያ ትኸይድ ማለት እዩ። እታ ምሳልያዊት ባቢሎን ኣዋልዳን ኣደ ኣመናዝር ተባሂላ ኣላ። ንቃል ኣምላኽ ብናይ ሰብ ሓሳባትን ባህልታትን እየን ቀይረኖ። ክልተ ዓይነት ሃይማኖታት እየን ዘለዋ። እቲ ሓንቲ ንቃል ኣምላኽ ትስዕብን ኣብ ኢየሱስ ኣብ ፀግኡ ኣብ መስዋዕቱን ኣብ ምድሓኑን ትውከልን እያ። እታ ካልኣይቲ ድማ ናይ ገዛ ርእሳ ፍልስፍናታት ትስዕብ ኣብ ናይ ሰብ ስልጣንን መራሕትን ሰባት ማለት እዩ ባህልን ድማ ትውከል። ሕጂ ኣብዚ ትሪእዎ ዘለኹም ሓደ እታ ጥንታዊት ማለት እዩ ግንቢ ሰሪሓ ኣንጻር ትግሉፅ ፍቓድ ኣምላኽ ናይ ምድሪ ምልእዋን ምለኽዋን ኢሉ እግዚኣብሔር ትእዛዝ ሂቡ ከሎ ግን ኣብዚ ምድሪ ዝንኹል ፋሕ መታን ከይንብል ዝብል ኣንጻር ቃል ኣምላኽ ክኾን ከሎ ኣብዚ ድማ ትሪእዎ ኣለኹም መቁፀርያ ሽምዓ ስእልታት ነቲ ካልኣይ ትእዛዝ ዘፍርስ ማለት እዩ። ኣብ ክንዲ ንቃል ኣምላኽ ትእዘዝ ማለት እዩ። ስለዚ እቲ መሰረታዊ ነገር ንጹር እዩ ማለት እዩ። መንፈሳዊ ባቢሎን ታሪኻዊት ባቢሎን ድማ ኣብዚ ከዓ ፍግም ኢሎም ይሰግዱሎ ማለት እዩ። ባቢሎን ወትሩ ነቶም ነታ ንጽሕቲ እምነት ዝሕልው ከተጥፍኦም ፈቲናን ትፅዕርን እያ። ኣብ ታሪክ ዋላ ክንሪኦ ተለልና ኩሉ ግዜ እታ ናይ ሓቂ እምነት ዝስዕቡ ሰባት እቶም እሙናት ሕሩያት ተባሂሎም ዘለዉ ይሳደዱ እዮም። ምክንያቱ ንሳ እታ ባቢሎን እዚኣ ሓቂ ምስ ሓሶት ዝሓዋወሰት ሃይማኖት ስርዓት ፖለቲካውን ሓይልታት ከዓ ኣብ ጎና ስለ ዘለዉ ነቲ ምድራዊ ሓይሊ ተጠቂማ ነቶም እቲ እቶም ሓቀኛታት ኣብ ቃል ኣምላኽ ንቃል ኣምላኽ ጥራሕ ዝስዕቡ ንዖም ክትሳጎም ሓይሊ ኣለዋ፣ ምድራዊ ሓይሊ ኣለዋ ማለት እዩ። እዚ ከዓ ኣብ ታሪክ ዝነበረን ዘሎን ዝቕፅልን እዩ። ክልተ ዝተፈላለዩ መራሕቲ ብመንፈስ ድማ ናብ በረኻ ወሰደኒ። 7 ርእስን 10 ቀርንን ኣብ ዘለዎ ስማት ፀርፊ ዝመልኦ ቀይሕ ኣራዊት እተቐመጠት ሰበይቲ ረአኹ። ስለዚ ኣብያ ተቐሚጣ ዘላ ኣብ ኣራዊት፣ እዚ ኣራዊት እዚ ድማ እቲ ናይ ጥንቲ ተመን ገበል ሉሲፌር እቲ ኣብ ሰማይ ዕልወት ዝጀመረ መልኣኽ እንስዩ ብድሕሪ ኩሉ እዞም ምድራውያን ሓይልታት ኣንጻር ቤተክርስትያን ኣንጻር ቃል ኣምላኽ ኣንጻር ክርስቶስ ዝለዓሉ ብድሕሪኦም ዘሎ ንሱ እዩ። ብናቱ መንፈስ እዮም ዝድፍኡ። ስለዚ ንሳ ድማ ኣበያ ኮፍ ኢላ ዘላ ኣብያ ኮፍ ኢላ ዘላ ንሱ እዩ ዝደፍኣ ዝመርሓ ማለት እዩ። ባቢሎን ኣብ ብዙሕ ማያት እያ ተቐሚጣ ዘላ። ጅራ ዮሃንስ 17 ፍቕዲ 1 ከምኡ ብለና። ፍቕዲ 15 ድማ እቲ ብዙሕ ማያት ህዝብታት ቋንቋታት እዮም፣ ህዝብታት እዮም። ማያት ህዝብታት ይውክል። ስለዚ ኣብ ልዕሊ እቲ ኣራዊት ኣላ፣ ኣብ ልዕሊ ዲያብሎስ ማለት እዩ። ንሱ ከዓ ኣብ ልዕሊ ህዝብታት ድማ ተሓሳባቱ የስርፅ ኣሎ ብኣኣ ገይሩ ማለት እዩ። እቲ መሰረታ ድማ እቲ ድሙቕ ቀይሕ ኣራዊት እዩ። ኣብ ናይ ሰብ ስርዓት ዝተመስረተት እያ። ስለዚ እቲ መራሓይኣ እውን ሰብ ወይ ሰብኣዊ ትካላት እዮም ማለት እዩ። ንሱ ከዓ ብድሕሪኡ ብርግፅቲ ኣራዊት ኣሎ። ይኹን እምበር እታ ንጽሕቲ ቤተ ክርስቲያን ኣብቲ ከውሒ መሲሕ ኢየሱስ ክርስቶስ መድሓኒና ዝተመስረተት እያ። ኣብዚ ጥቕስታት ከነንብቦ ንኽእል ኢና። ወንጌል ማቴዎስ ምዕራፍ 16 ካብ 16 ሳብ 18፣ ቀዳማይ ቆሮንጦስ ካብ ምዕራፍ 3 ፍቕዲ 11 መራሓይኣ ኢየሱስ ክርስቶስ እዩ ማለት እዩ። ኣብ ቃሉ እያ ትምስረት። ኣብ ቆሎሴ 1:18 ከነንብቦ ንኽእል። ኣብ መወዳእታ መዓልትታት ታሪክና ቤተክርስትያንን ዓለማዊ መንግስትን ዝሓቆፈ ስርዓት ወይ መንፈሳዊ ባቢሎን እንደገና ክቀውም እዩ። ብስም ኣምላኽ ይዛረብ እየ ዝብልን ቦታ ኣምላኽ ክወስድ ዝፍትንን መንፈሳዊ መራሒ ድማ ክህልዋ እዩ ማለት እዩ። ክልተ ዓይነት ኣምልኾ ኣብ ኤርምያስ 50 ፍቕዲ 38 ከምዚ ነንብብ። ሃገር ቁሩፅ ምስልታት እያ፣ ብጣዖታት ከዓ ሃተምተም ይብሉ ኣሎ እሞ ድርቂ ኣብ ልዕሊ ማያቶም እዩ፣ ክነፅፍ ድማ እዩ ይብል። ስለዚ እቲ ናይ ኣምልኾ ጣዖት ንኣምላኽ ገዲፍካ ንጣዖት ምምላኽ ማለት መርገም ከም ዘምፅእ በረኸት ከም ዘየምፅእ እዩ ዝነግረና ዘሎ። ኣምልኾ ጣዖት ሓደ ካብ ጠንቅታት ውድቀት ባቢሎን እዩ። ንክርስቲያናት ካብ ሓቀኛ ኣምልኾ ንምርሓቕ ድማ ንምስልታት ምምላኽ ኣብ መጀመርታ ታሪክ ቤተክርስትያን ተኣታትዩ ነይሩ። ኣብ 4ይ ክፍለ ዘመን ድሕሪ ልደተ ክርስቶስ ክበሃል ይከኣል።
ኣብዚ ተዳሪእና ሕጂ እታ ታሪኻዊት ባቢሎን ትርእይዋ ኣለኹም ሲድራቅ ሚሳቅ ዓብድኔጎ ኣብ ግዜ ንጉስ ነብኮድነፃር ክንዝክር ንኽእል ምስሊ ወርቂ ገይሮም ንኩሎም ህዝብታት ክሰግዱ ከም ዝኣዘዘ ንጉስ ነንብብ እቶም እሙናት ናይ ኣምላኽ ሲድራቅ ሚሳቅ ዓብደኔጎ ግን ኣይንሰግድን ከም ዝበሉ እግዚኣብሄር ድማ ብተኣምር ካብ እቶን ጉሁር ሓዊ ከም ዘድሓኖም መፅሓፍ ቅዱስ ይነግረና ኣብዚ ናይ ሕጂ ተዳሪእና ድማ እተን 10 ትእዛዛትን ኣብ ናይ ሮማዊት ካቶሊካዊት ቤተክርስትያን ዘለዎ 10 ትእዛዛትን መሰረታዊ ፍልልይ ኣለወን ሓደ ተኻልኣይት ትእዛዝ ተነቒላ የላን ወፂያ ማለት እዩ ካልኣይ ትእዛዝ የለን ምክንያቱ ምስልን ስእልን ኣይትስገድ ዝብል ማለት እዩ እታ ራብዓይት ትእዛዝ ተቐይራ እያ ማለት እዩ ናብ ቀዳመይቲ መዓልቲ ተቐይራ 10 ከዓ ክልተ ተመቒላ ማለት እዩ ኣብ ትርእይዎ ከም ዘለኹም ስለዚ መሰረታዊ እዚ ዓይኒ ዘንቁር ዕልወት እዩ ኣንጻር ቃል ኣምላኽ ማለት እዩ እንተኾነ ግን እታ ንጽሕቲ ቤተክርስትያን ንኩሉ ትእዛዛት ኣምላኽ ትሕሉ እያ ኣብ ራእይ ዮሃንስ ምዕራፍ 12 ፍቅዲ 17 ከምኡ ይብል ትዕግስቲ እቶም ትእዛዛት ኣምላኽ ዝሕልውን እምነት የሱስ ዘለዎም ድማ ኣብዚ ይብል ነቲ ንምስልታት ምግባርን ምስጋድን ዝኽልክል ካልኣይ ትእዛዝ ከይተረፈ እንታይ እዩ ዝእዘዘና ትሕልዎ እዛ ቤተክርስትያን እዚኣ ሓቀኛ ቤተክርስትያን ሰባት ንምስልታት ከምልኹ ከለዉ ንግርማን ክብርን ኣምላኽ ናብ ህይወት ዘይብሉ ምስሊ የውርድዎ ኣለዉ ነቲ ዘምልኽዎ ምስልታት ብምምሳሎም ንገዛእ ርእሶም የሕስሩ ምክንያቱ ኣፍ ኣለዎም ኣይዛረቡን እቶም ጣዖታት ማለት እዩ ዓይንቲ ኣለዎም ኣይርእዩን እዝኒ ኣለዎም ኣይሰምዑን ኣጋር ኣለዎም ኣይከዱን ግን ከዓ ሰባት የምልኽዎም ከምኡ ነይሩ ብታሪክ ጅሃት መንፈሳዊ ባቢሎን ድማ ልክዕ ከምኡ ምስልን ስእልን ምስጋድ ዝብል ብርግጥ ንሳቶም እውን እቶም ናይ ቀደም እውን እንተኾኑ ንኣማልኽቲ ይውክሉ እዮም ዝብልዎም ነይሮም ግን ብንጹር ቃል ኣምላኽ ተኻልኣይ ትእዛዝ ካብተን 10 ትእዛዛት ብንጹር ከልኪልዎ ስለዚ እዚ ኣብ ቅድሚያ ስለ ዘሎ ነዛ መንፈሳዊት ባቢሎን ኩሉ ሳዕ ክወቕሳ ስለ ዝኽእል ኣልጊሳቶ ማለት እዩ ክንደይ ሰብ ነዚ ዝፈልጥ እዚ ነገር እዚ ይኸውን ከም ዝኾነ ማለት ዝገርም እዩ ስለዚ ኣብዚ ከዓ ንሪኦ ከም ዘለና ምስልታት ይሰግድ ኣሎ ሰብ ነዚ ትርእይዎ ዘለኹም ሓወልቲ ይሰግድ እንታይ ፍልልይ ኣሎ ዋላ ሓንቲ ካብቲ ናይ ቀደም ናይ ጣዖት ፍልልይ የብሉ ኣብዚ ከዓ በቃ ንሓደ ሓወልቲ ንምስሊ ምስጋድ ማለት እዩ ብሓፂሩ ነቲ ካልኣይ ትእዛዝ ኣምላኽ ንዕኡ ዝፃረር ንዕኡ ዘፍርስ ኣንጻሩ ዝኾነ ዓይነት ኣምልኾ እዩ ማለት እዩ እታ ንጽሕቲ ቤተክርስትያንን ባቢሎንን ንኣምላኽ ነገልግል ወይ ብኢየሱስ ክርስቶስ ድማ ንኣምን እየን ዝብላ ከመይ ኣቢልና ክንፈላለየን ንኽእል እታ ንጽሕቲ ቤተክርስትያን ፀሓይ ተወንዚፋ ብፅድቂ ክርስቶስ ተሰሊማ እጂ ፀሓት ኢለ ኣለኹ ብጌጋ ኣብዚ ቅሬታ ፀሓይ ትከውን ነይርዋ ባቢሎን ድማ ብጅኹን ውፁእ ቀይሕን ክዳን ለቢሳ ብሰብኣዊ ሓሶትን ባህልን ድማ ተሰሊማ እታ ሓቀኛ ንጽሕቲ ቤተክርስትያን ብከዋኽብቲ ኣብ ርእሳ ተኸሊላ እዚ ድማ ኣብ ትምህርትታት ክርስቶስን ሃዋርያትን ዝተመርኮሰት እያ ባቢሎን ከዓ ብወርቅን ዕንቁታትን ሉልን ተሰሊማ ኣብ ናይ ገዛእ ርእሳ ሓይሊ ትውከል እዚ ድማ ኣብ ናይ ሰብ ስነ መጎት ዝተመርኮሰ እዩ እታ ንጽሕቲ ቤተክርስትያን ኣብ ወርሒ ደው ኢላ ሓይላ ካብ ቃል ኣምላኽ እያ ትረክብ እታ ባቢሎን ድማ ኣብ ቀይሕ ኣራዊት ተቐሚጣ ካብ ፖለቲካውያን ስልጣናት ናይ ምድሪ እያ ሓይሊ ትረክብ ስለዚ መሰረታዊ ፍልልይ ኣለዎ ክልቲአን ዋላ ከምኡ እንተበላ ግን ቅርብ ኢልካ እቲ ናተን መለለይታት ሓደ ብሓደ ተራእዩ ፍልልየን ሰማይን ምድርን እዩ ዝኸውን ዘሎ ኣብቲ ዝመፅእ ቅልውላው እቲ እንኮ በይኑ መዕቆቢና ኢየሱስን ቃሉን እዮም እቲ ተምያን ወይ ድማ ካውንተርፊት ንሓቂ ዝመስል ሓቂ ዘይኮነ ማለት እዩ ንሓቂ ኣዝዩ ክመሳሰል ስለ ዝኾነ ንኣእምሮና መዓልታዊ ብቓል ኣምላኽ ክንመልኦ ከሎና ምስ ኢየሱስ ብሕብረት ክንመላለስ ከለናን ጥራይና ከነለሊ ንኽእል ማለት እዩ ዘይካ ቃል ኣምላኽ ውሕስነት ዝበሃል የለን እተን ዝወደቓ ኣብያተ ክርስትያናት ባቢሎን እየን ባቢሎን መርዛም ትምህርትታት ከተስፋሕፍሕ ፀኒሓ ኣላ እዚ ድማ ወይኒ ስሕተታት እዩ እዚ ናይ ስሕተት ወይኒ ካብ ናይ ሓሶት ትምህርቲ ከም ነፍሲ ኣይትመውትን እያ ረስያን መወዳእታን ዘይብሉ መዋእላት ክሳቀዩ እዮም ብዝብሉ ዝቆመ እዝን ምስኡ ዝዛመድ ስሕተታትን ብሓያሉ ኣብያተ ክርስትያናት ንዓለም ተቐሪቡ ኣሎ ማለት ስለዚ እዚ ንጹር እዩ ሰባት እንተደኣ ናይ ብሓቂ
ንሓቂ ክደልዩ ተራ ተበጊሶም ክርእይዎ ክእሉ እዮም ማለት እዩ። ሽዑ እኳ ኣብተን ንባቢሎን ዘቑማ ኣብያተ ክርስቲያናት መንፈሳዊ ጸልማትን ተነጽሎ ካብ ኣምላኽ እንተሎ እቶም ዝበዝሑ ሓቀኛታት ሰዓብቲ ክርስቶስ ገና ኣብ ሕብረት ዘን ኣብያተ ክርስቲያናት እዮም ዘለዉ። በዚ ምኽንያት እዚ ቃል ኣምላኽ ህዝበይ ካብኣ እንታይ ውፁ ዝብል ማለት እዩ እሞ ንሕና ድማ ኣካላት ናይ ፃውዒት ክንከውን ልብና ሓሳባትና ከነዳሉ ቃል ኣምላኽ ከነጽንዕ ናይ ብሓቂ ብኣምላኽ ዝተመርሐ ህይወት ክህልወና ጎይታ ይፅዋዓና ኣሎ እሞ እዚ መደብ እዚ ኣብዚ ተወዲኡሎ 10 መጽናዕቲ ብርግጽ ኣሎ ዝቕጽል ግን ናይ ሶምን እዚ ብሕፅር ብዝበለ ከምዚ እሞ ኣምላኽ ይባርኽኩም ነዚ መልእኽቲ ንኻልኦት ሰባት ክሰምዑ ዝደለይኹሞም ከዓ ከተመሓላልፍሎም ይከኣል እዩ እሞ ንጸሊ እግዚአብሔር ኣምላኽና ክብርን ምስጋና ንዓኻ ይኹን ነዛ መዓልቲ እዚኣ ስለ ዝሃብካና ነዚ መልእኽቲ ክንሰምዕ ስለዘኽኣልካና ኣብ ቃልካ ገሊፅካልና ስለ ዘለካ ተመስገን ብኣእምሮና ወኣምላኽ ብሓቂ ምስትውዓል ክህልዎ መታን ንቓልካ ኣብ ልብና ክንዓቁር ዝዓቁር ልቢ ሃበና ኩሎም ነዚ መልእኽቲ ዝሰምዑ ባረኩም ጸሎትና ስለ ሰማዕኻ ተመስገን ብስም የሱስ ኣሜን